መቸም ክሽነ ክንብል ከለና ብዙሕ ነገር እዩ ዘሎ ኣብ ክሽነ ምሕዳስ ብዙሕ ነገር የድልየና ክሽነ ክነሕድስ ከለና ወይ እውን ሓድሽ ክንሰርሕ ምስ እንደሊ ዘድልዩና ነገራት እንድሕር ሃልዮም ሓደ እንድሕር ሪሞደል ክንገብር ደሊና እቲ ዘለዎ ቦታ ወይ ከዓ ናይ ቀደም ዘሎ ንዑ ብምእላይ ኤሌክትሪክ ናይ ማይ ናይ ጋዝ መሳሊ እንድሕር ሃልዩ ቀዲምና ብምዕፃው እንሰርሖ ስራሓት እዩ ዓቐን ወሲድና ድማ ክንደይ ካቢነት ከም ዘድልየና ምስቲ ቦታ ዘለና ሳይዝ ካስተም ዝኸውን የድልየና ማለት እዩ ምናልባት ኣብ መጀመርያ ወይ ከዓ ዘይነበሮ ክንሰርሕ ምስ እንደሊ ድማ ድሬይናትና ወይ ከም ዘሎ ወይ እውን እቲ ኣውትለት ንገብሮ ናይ ጋዝ ናይ ስቶቭ ናይ ፍሪጅ ኣበይ ከም ንገብሮ ብምስራዕ እንሰርሖ ስራሕ እዩ ምናልባት እዚ ንሪኦ ዘለና ኣብ ናይ ቀደም ዝነበረ ሓድሽ ካቢነት ቀይርና ዝስራሕ ዘሎ ናይ ክሽነ ሪሞደልን ወይ ከዓ ምሕዳስ እዩ ኣብዚ እንሪኦ እንድሕር ነገር እቲ ዓይነት ካቢነት ዘድልየና ወይ ከዓ እቲ ብራንድ ናቱ ኣገዳሲ እዩ መጠን ናይቲ ብራንድ ድማ እቲ ዋጋ ክፈላለ ድማ ንቡር እዩ ማለት እዩ ስለዚ እዚ ACK ዝበሃል ወይ ከዓ ካፍቲ 21 ሴንቸሪ ዝበሃል ዓይነት ካቢነት ዕንጨይቲ ኩሉ ሙሉእ ብሙሉእ ዕንጨይቲ እዩ ምናልባት እቲ ናይ ማዕጾ ወይ ከዓ እቲ ናይ ድሮር እቲ ፍሮንት ፌስ ናቱ እቲ ኦክ ወይ ከዓ እቲ ናይ ኣውሊዕ ዕንጨይቲ ዘሎ ወይ ማለት እዩ ኩሉ ማዕጾ ከም ይስራሕ ግን ኣብ ውሽጣዊ ክፋል ክንሪኦ ከለና sometimes MDF ይጸንሕ እዩ ክንገዝእ ከለና እቲ ንሪኦ ኣብኡ ይፍልል እዩ እዚ እምበር ልክዕ ከምዚ እንድሕር ሃልይኩም ኮይኑ ኣብ ገዛኹም ምናልባት እዚ ትሪእዎ ዘለኹም ግራውቲን ዝበሃል ግራውቲን ማለት ከዓ ናይቲ ባክስፕላሽ ወይ እውን ናይቲ ሞዛይክ ኢልና ንፅውዖ ናይ ማተኔላ ሓደ ከም ዴኮሬሽን ካልኣይ ድማ ዝኾነ ነገር ማይ ዝኾነ መግቢ ፈሳሲ ዝነጥር ነው ኣብዚ ወዳእናሉ ግዜ ብቕልል ዝበለ መንገዲ ኣጥሪና ክነፅርዮ ስለንኽእል ካልኣይ ድማ እቲ መልክዕ ወይ ከዓ ዴኮሬሽን ናይቲ ክሽነውን መልክዕ ስለ ዝህቦ ከዓ ክንጥቀም ከለና እሱ ይጠቕሞ ማለት እዩ እዚ ልክዕ ከምዚ ንሪኦ ዘለና ድማ ግራውቲን ማለት ከዓ ድሕሪ እቲ ንሕና ንሰርሖ ስራሕ ሞዛይክ ምስ ተጣበቕናዮ ጸኒሑ ምስ ነቐፀ ድማ ነቲ ዘሎ ጋፕ ኣብ መንጎ ንመልኦ ማለት እዩ ምናልባት ኣብ ናይ መሬት እንድሕር ኮይኑ ግራውት ክሊነር ከመይ ጌርና እቲ ዝረስሐ ማተኔላ ናይ መሬት ከመይ ጌርና ከም ዘፅርዮ ኣብ ዝሓለፈ ቪድዮ ሰሪሐልኩም ነይረ ምናልባት እሳ እንድሕር ረኺብኩማ ንምፅራይ ዝሕግዘኩም እዩ እዚ ግራውቲን ከዓ ክልተ ዓይነት ኣሎ ሳንዲን ናን ሳንዲን ዝብል ኣሎ እሱ ድማ እንታይ እዩ ሕፃ ዘለዎን ሕፃ ዘይብሉን ለማፅ እንድሕር ደሊና ሕፃ ዘይብሉ ንገብሮ እሱ ድማ እቲ ንሕና ንመልኦ ጋፕ እንድሕር ንእሽተይ ኮይኑ እቲ ንመልኦ ጋፕ ገጅፍ እንድሕር ኮይኑ ግን እቲ ሕፃ ዘለዎ ንምንታይ ዝጠቅም ነቲ ጋፕ ክራክ ንኸይከውን ንኸይነቅዕ ሕፃ ዘለዎ ንጥቀም ማለት እዩ ሕርፍፍ ዝበለ ስለ ዝኾነ ከዓ ክነፅርዮ ከለና ካብቲ ለማፅ ይፈላለ እዩ ማለት እዩ ከምዚ ዓይነት ዘለኩም እቲ ናትኩም ክሽነ ናይ ቀደም ይኹን ዋላ ሓድሽ ይኹን ከም ኣሰራርሕኡ ግን እቲ ካውንተርቶፕ ናትኩም MDF ወይ ከዓ እቲ ላሚኔት እንድሕር ኣሎ ኮይኑ ብሓድሽ ከምዚ ግራናይት ወይ ከዓ እቲ ማርሞ ኣፕግሬድ ክትገብርዎ ትኽእሉ ኢኹም ነቲ ካቢነትኩም ከይተንከፍኩም ጥራይ ነቲ ካውንተርቶፕ ናይ ላዕሊ ዘሎ ብሓድሽ MDF ዘሎ ብካውንተርቶፕ ግራናይት ወይ ከዓ ማርሞ ክቕየር ይከኣል እዩ እዚ ምስቶም ናይ ከምኡ ዝሸጡ ኣብ ስቶር ከይድኩም እቲ ዘድልየኩም መሪፅኩም ምስ ወዳኹም መፂኦም ኣብ ገዛኹም ዓቂኖም ልክዕ በቲ ሳይዝ ናቱ ድማ ዓቂኖም ሰሪሖም ናብ ገዛኹም ኣምፂኦም ከዓ ባዕሎም ኢንስታል ገብሩልኩም እዮም ምናልባት ኣብ ካውንተርቶፕ ምቕያር ጥራይ ድሌት ዘለኩም እንድሕር ኮይኑ ኣፕግሬድ ክትገብርዎ ትኽእሉ ኢኹም MDF ፍሉይ ዝገብሮ ዝኾነ ማይ እንድሕር ፈሲሱ ናይ ምንፋሕ ባህሪ ስለ ዘለዎ ወይ እውን ዝኾነ ዝረሰነ ነገር ብሃንደበት እንድሕር ኣብ ልዕሊ ጌርናዮ ናይ ምምካኽ ወይ ከዓ ናይ ምቅፃል ባህሪ ስለ ዘለዎ ከምኡ ኣብ ናይ ሲንክ ዝርከብ ማይ እንድሕር ፈሲሱ እቲ ብኡ ዝመፅእ ማይ እውን ናብኡ እንድሕር ኣትዩ ነቲ ጣውላ ወይ ከዓ ነቲ ዕንጨይቲ ስለ ዝነፍሖ ባህሪ ናይቲ ላሚኔት ይቕየር ማለት እዩ ስለዚ ብዙሕ ወፃኢታት ከየውፃእኹም ጥራይ ነቲ ካውንተርቶፕ ኣፕግሬድ ክትገብርዎ ትኽእሉ ኢኹም ሼር ላይክ ፎሎው ምግባር ኣይትረስዑ ኣብ ቀፃሊ ብካልእ ስራሕ ሰብ ዝመፀኩም ሰላም